ሻሎም ሻሎም፣ ሰላም ንዓኹም ነዚ መደብ እዚ ትከታተሉ ኩልኻትኩም። ሎማዓንቲ ሒዘልኩም መፅእ ዘለኹ ንኹላትና ኣገዳሲ እዩ ኢለ ዝሓስቦ መፅሓፍ ቅዱሳዊ ሓሳብ እዩ። ንሱ ኸዓ ፅድቂ ዝብል ሓሳብ እዩ። ብዙሕ ሰብ ብዛዕባ ፅድቂ ዝተፈላለየ ኣረኣእያ ኣለዎ። ገለ ሰብ ሕጊ ኣምላኽ እንድሕር ደኣ ሓሊኻ፣ ብመገዲ ኣምላኽ እንድሕር ደኣ ተመላሊስካ፣ ኣምላኽ ዝፈትዎ እንድሕር ደኣ ጌርካ ፅድቂ ክትረክብ ትኽእል ኢኻ ዝብል ሰብ ኣሎ። ገለ ሰብ ድማ ፅቡቕ ጥራሕ ግበር እምበር ብሽም ሃይማኖታዊ ስርዓት ስለ ዝሓለኻ ኣይኮነን ዝብል ኣሎ። ገለ ሰብ ከዓ ቤተክርስትያን ክትከይድ ኣለካ፣ ወዘተ፣ ዓበይቲ ከተኽብር ኣለካ፣ መብፅዓ ክትገብር ኣለካ፣ ክትውፊ ኣለካ ዝብል ከዓ ኣሎ። ብዙሕ መቸም ብዛዕባ ፅድቂ ሒዝናዮ ዝዓበና ድዩ፣ ዝሰማዕናዮ ድዩ፣ ዘንበብናዮ ድዩ፣ ብዙሕ ኣረኣእያታት ክህልወና ይኽእል እዩ። እቲ ሓቀኛ ብዛዕባ ፅድቂ ክነግረና ዝኽእል ግን ኣምላኽ ባዕሉ እዩ። ምኽንያቱ እቲ ጠላቢ ፅድቂ ንሱ ባዕሉ እግዚኣብሔር ስለ ዝኾነ። ስለዚ ንሱ ዝደልዮ ዘሎ ዓይነት ፅድቂ እዩ ዘገድሰና እምበር ሰባት ዝበሉና ወይ ዝነገሩና ወይ እንሓስቦ ወይ ዝመስለና ኣይኮነን። ሓንሳ ሓንሳ ፅቡቕ ስለ ዝገበርኩ ክፀድቕ ኢልካ ትሓስብ ትኸውን። እቲ እስኻ ፅቡቕ ትብሎ ግን ኣምላኽ ፅቡቕ ይብሎ ድዩ? በየናይ መለክዒ? ብሕብረተሰብ ዲና ንልክዖ ዘለና? ናይ ኣምላኽ መለክዒ ናይ ፅድቂ እንታይ እዩ ኢልኩም ሓሲብኩም ትፈልጡ ዶ? ምናልባት ኣቑሑት ወይ ንኣብነት ኮምፒውተር ተላትኩም ኣብ ገዛኹም ሲ እቲ ሰራሒኣ እዩ ከመይ እያ ትሰርሕ ክነግረኩም ዘለዎ። ኣብ ዝኾነ ንገዝኦ ናይ ኤሌክትሮኒክስ ኣቕሓ ማንዋል ዝበሃል ኣሎ፣ ምስኡ ዝመፅእ ከመይ ጌርካ ትውልዓ፣ ከመይ ጌርካ ተርስና ወዘተ፣ ኮታ ከከም ኣሰራርሑ ምስኡ ዝመፅእ ማንዋል ኣሎ። ናይ ፅድቂ ማንዋል መፅሓፍ ቅዱስ እዩ። ካልእ ኣማራፂ የለን፣ ካልእ መንገዲ የለን። ስለምንታይ? መፅሓፍ ቅዱስ ማለት እግዚኣብሔር ንደቂ ሰብ ሓሳቡ ዝገለፀሉ መንገዲ ስለ ዝኾነ። ስለዚ መፅሓፍ ቅዱስ ብዛዕባ ፅድቂ ብሕልፊ ከዓ ኣብ ሓድሽ ኪዳን እንታይ እዩ ዝብለና ዝብል እየ ሎማዓንቲ ከካፍለኩም ደልየ። ከምቲ ንብዙሓት ዝመስለና ከቢድ ኣይኮነን። ፅድቂ መንገዱ ሓደ እዩ፣ ምእማን ይበሃል። ንሱ ከዓ ብእግዚኣብሔር ምእማን እዩ። ምእማን ደኣ ኩላትና ንኣምን እንዲና፣ ግን እንታይ ኢና ንኣምን? እንታይ ኢና ንኣምን? እቲ ክንኣምኖ ዘለና ሓደ እዩ። ሰብ ብምኽንያት ኣዳም ናብ ኩሉ ሰብ ሓጢኣት ከም ዝኣተወ ኩላትና ንሰማምዓሉ ሓቂ እዩ። ብምኽንያት ኣዳም ሓጢኣት ናብ ኩሉና ካብ ኣተወ፣ ካብቲ ኣዳማዊ ነገር ንወፃሉ መንገዲ ክፍጠር ነይርዎ። ተወሊድና ስለ ዝመፃና ብሞት ጥራሕ ኢና ካብ ኣዳም ክንወፅእ ንኽእል። ከመይ ትብሉኒ ትኾኑ? ጎይታና የሱስ ክርስቶስ መፂኡ ናብዛ ምድሪ ክመውት ከሎ ዝሞተሉ ዓላማ ምእንታና ጥራሕ ዘይኮነስ ንሕና ኮይኑ እዩ ሞይቱ። ጎይታ የሱስ ክመውት ከሎ ሞት ስለ ዝግብኦ ኣይኮነን፣ ኪዳነ ሞት ስለ ዝግብኦ ጎይታ የሱስ ናይ ኪዳነ ምስሊ፣ ናይ ኪዳነ ሓጢኣት፣ ናይ ኪዳነ ጉድለት ወይ ናትኩም ሽምኩም ኣእትውሉ ተሸኪሙ ኣብ ክንዳኹም እዩ ተቐፂዑ ሞይቱልኩም። ስለዚ እግዚኣብሔር ሓደ ሕቶ እዩ ንዓኻትኩም ዘቕርበልኩም። እዚ ጎይታ የሱስ ክርስቶስ ዝተቐፅዖ ናይ ሓጢኣትካ መቕፃዕትስ ትቕበሎ ዲኻ ወይስ ናይ ሓጢኣትካ ባዕልኻ ክትቅፃዕ ኢኻ ትደሊ እዩ እቲ ሕቶ። ባዕለይ ክቕፃዕ እየ ዝደሊ እንድሕር ደኣ ኢልካ ባዕልኻ ክትቅፃዕ ትኽእል ኢኻ። መቕፃዕቲ ናይ ሓጢኣት ሞት እዩ፣ ሲኦል እዩ፣ ናይ ዘለኣለም ጥፍኣት እዩ። ኣይ እቲ የሱስ ክርስቶስ ዝተቐፅዖ መቕፃዕቲ ንዓይ እዩ ተቐፂዕለይ ኢለ እየ ዝኣምን እንድሕር ደኣ ኢልካ ድማ ንዑ ትቕበሎ ማለት እዩ። ንኣብነት ከረድኣኩም፣ ኣብ ባንክ ዕዳ እንድሕር ደኣ ሃልይኩም ሲ ባንክ ዕዳ ክፈሉ ኢሉ ከገድደኩም እዩ። ሓደ ብወለንትኡ መፂኡ ምንም ዘይትእውድዎ ሰብ ብወለንትኡ መፂኡ ዕዳኻ ክኸፍለልካ እየ ኢሉ እንተ ደኣ ከፊሉልኩም ክልተ ነገር እዩ ዝኸውን። እንድሕር ደኣ ንስኹም ነቲ ምኽፋል ዕዳ ተቐቢልኩሞ ዕዳኹም ክድምሰስ እዩ፣ ብድሕሪኡ ባንክ ዕዳ ኣይሓተኩምን እዩ ማለት እዩ። እንተ ደኣ ንስኹም ዘይተቐቢልኩሞ ግን ግዴታ ንስኹም እውን ክትከፍሉ ክትግደዱ ኢኹም ማለት እዩ። ስለዚ እቲ ዕዳና ተኸፊሉ እዩ። ንሕና ሕጂ ዕዳ ናይ ሓጢኣትና ክንከፍል ኣይኮነን ዘድልየና፣ እንታይ ደኣ ከም ዝተኸፍለ ክንኣምንን ክንቅበሎን እዩ ዘድልየና። እዚ ከዓ ብመፅሓፍ ቅዱስ እምበር ብሓሳበይ ኣይኮንኩን ዝዛረብ ዘለኹ፣ እግዚኣብሔር ብዝሃበና መምርሒ እየ ዝዛረብ ዘለኹ። ኣብ ሮሜ ምዕራፍ 10 ጥቕሲ 9 ከንብበልኩም እየ። እቲ ፅሑፍ ብኡ ዝኣምን ዘበለ ኣይሓፍርን እዩ ዝብል። ስለዚ እምነት ንብዙሕ ሰብ ቀሊል ነገር እዩ። እንታይ እሞ እምነት ደኣ እሞ ኩሉ ኣምን እንታይ ፀገም ኣለዎ ዝብል ሰብ ኣሎ። ግን እዚ ሕጂ ንሕና ንዛረበሉ ዘለና እምነት እቲ ናይ ልቢ እምነት ኢና ንዛረብ ዘለና። ስለዚ ብሓቂ ብኡ እንድሕር ደኣ ኣሚንካ ኣይትሓፍርን ኢኻ። እንታይ ማለት እዩ? ንሱ ኣየሕፍረካን እዩ። ንዝኣመንዎ ዘበለ ኣየሕፍርን ስለ ዝኾነ። ብኻልእ ኣዘራርባ እንታይ ማለት እዩ? እሙን ሰብ እንድሕር ደኣ ቆጺርካስ ኣይጠልመካን እዩ። ከምኡ እዩ እግዚኣብሔር፣ እንድሕር ደኣ ኣሚንካዮ ዝጠልም፣ ዘዋርድ፣ ዘሐፍር ኣይኮነን፣ ሓቀኛ ኣምላኽ ስለ ዝኾነ። ስለዚ እንታይ እዩ ዝብለና ዘሎ? ብኡ ዝኣምን ኣይሓፍርን እዩ ኢሉ። ድሕሪኡ ይብል እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ሰብ ብልቡ ኣሚኑ ይጸድቕ። በቃ እታ ናይ እምነት፣ እታ ናይ ጽድቂ መገድስ ሰብሲ ብልቡ የሱስ ክርስቶስ ምእንታይ እዩ ሞይቱ ኢሉ ብምእማኑስ ይጸድቕ እብለና ኣሎ። እዛ ጽድቂ ብኸመይ ይመጽእ ትብል ሕቶስ ይምልሰልና ኣሎ። ብእምነት እያ ትመጽእ። ሰብ ብልቡ ኣሚኑ ይጸድቕ። ስለዚ ክትጸድቁ እንተ ደኣ ደሊኹም እቲ መንገዲ ቀሊል እዩ። ከረን ክትድይቡ ኣየድልየኩም፣ ካብ ከረን ክትወርዱ ኣየድልየኩም። ካባኹም ዝድለ ጻዕሪ የለን። እቲ ዝድየብ፣ እቲ ዝወርድ፣ እቲ ዝኽፈል፣ እቲ ዝምወት፣ እቲ ዝስቀ ኩሉ የሱስ ክርስቶስ ናትኩም ቦታ ብምውሳድ ተቐጺዕዎ ስለ ዝኾነ። ስለዚ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን። ማለት ሓንሳ ሓንሳ ብልብና ንኣምን እሞ ብኣፍና ኣይንዛረብን ኢና። ሎማዓንቲ ግን ሓደ ነገር ጻውዒት ከቕርበልኩም። እቲ ብልብኹም ዝኣመንኩሞ ብኣፍኩም ከኣ ክትዛረብዎ። እንታይ ኢና ንዛረብ ከኣ ባዕሉ ነጊርና ኣሎ። ስለዚ ብኣፍካ የሱስ ጎይታ ምዃኑ እንተ ነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተ ኣመንካ ክትድሕን ኢኻ። ብኣፍካ የሱስ ጎይታ ምዃኑ እንተ ነገርካ፣ የሱስ ጎይታ እዩ፣ ኩሉ ዝፈልጦ ሓቂ። ግን ጎይታ ናይ ህይወትካ ድዩ? እሱ ድዩ ዝመርሓካ? ጎይታይ ኢልካ ተቐቢልካዮ ዲኻ? መድሓንየይ፣ ስለይ ዝሞተ፣ ኣነ ንዓኻ ጥራየ ዝሰግድ ኢልካ ተቐቢልካዮ ዲኻ? ካልኣይ ሕቶ ድማ፣ ኣምላኽ ካብ ምዉታት ከም ዘተንስኦ እንተ ኣመንካ ኸኣ ኢሉ ኣሎ። ኣምላኽ ካብ ምዉታት ከም ዘተንስኦ። ብኻልእ ኣዘራርባ፣ የሱስ ክርስቶስ ምእንቲ ሓጢኣተይ ሞይቱ፣ ሞይቱ ግን ኣይተረፈን፣ ተንሲኡ እዩ። እንታይ ማለት እዩ? ጭብጢ ኣለኒ ንሓጢኣተይ መደምደምታ ከም ተገብረሉ። ስለምንታይ? የሱስ ተንሲኡ እዩ። ሞይቱ እንተዝተርፍ ነይሩ የሱስ ክርስቶስ መረጋገጺ ኣይምሃለወናን። ሕጂ ግን መረጋገጺ ኣለና። የሱስ ክርስቶስ ካብ ምዉታት ተንሲኡ እዩ። ስለዚ ብልብኻ የሱስ ጎይታ ምዃኑ እንተ ደኣ ኣሚንካ፣ ብኣፍካ ኣምላኽ ካብ ምዉታት ከም ዘተንስኦ እንተ ደኣ ነጊርካ፣ ክትድሕን ኢኻ፣ ክትጸድቕ ኢኻ። እዚ መጽሓፍ ቅዱሳዊ ሓቂ እዩ። ምናልባት ብዙሕ ካልእ ጥቕስታት ክንድርብ ንኽእል ንኸውን ኢና። እዚኣ ግን እታ ቁልፊ ሓቂ እያ ማለት እዩ። ብዛዕባ እዚ ጽድቂ ክትፈልጡ እንተ ደኣ ደሊኹም፣ ክትመሃሩ እንተ ደኣ ደሊኹም፣ ብዛዕባ መጽሓፍ ቅዱስ፣ ብዛዕባ ጽድቂ፣ ብዛዕባ ምድሓን፣ ብዛዕባ ናይ ዘለኣለም ህይወት፣ መቸም ኣብ ህይወት ኣዝዩ ኣገዳሲ ካብዚ ንላዕሊ ነገር ክህሉ ይኽእል ኢለ ኣነ ብወገነይ ኣይግምትን እየ። ኣብዚ ምድሪ እዚ ሽግር ተሃለወ፣ መከራ ተሃለወ፣ ንውሑድ ዓመታት፣ 60፣ 70፣ 80፣ ምናልባት 100 እውን ክበጽሕ ይኽእል። ብድሕሪኡ ዘሎ ህይወት ይበዝሕ። ስለዚ ሓወይ፣ ሓፍተይ፣ ጎይታ የሱስ ኣብቲ ብድሕሪ ሞት ዘሎ ህይወት፣ ናይ ዘለኣለም ህይወት፣ ናይ ዘለኣለም ዕረፍቲ ክትረክብ፣ ውሉድ ክትከውን፣ ምስ ኣምላኽ ክትነብር ኢሉ እዩ ሞይትልካ። ምስ እትቕበሎ ጽድቂ ኣምላኽ ክትረክብ ኢኻ። ምስ እትቕበሎ ውልድነት ክትረክብ ኢኻ። ስለዚ ብዛዕባ እዚ ነገር እዚ ክትፈልጡ ትደልዩ፣ ትምህርቲ ኣለና። ነዚ ድኸውን ኣብዚ ታሕቲ ተጻሒፉ ዘሎ ቁጽሪ ቴሌፎን እንተ ደኣ ደዊልኩምልና፣ ክንነግረኩም፣ ክንሕብረኩም፣ ክንምህረኩም ንኽእል ኢና። ምናልባት ሕቶታት ተለኩም እውን ሕቶታትኩም ክንምልሰልኩም ንኽእል ኢና። ብመሰረት መጽሓፍ ቅዱስ ማለት እዩ። መጽሓፍ ቅዱስ ገላጺ ኣየድልዮን እዩ፣ ባዕሉ ርእሱ ዝገልጽ ስለ ዝኾነ፣ ሓቂ ከኣ ስለ ዝኾነ፣ ስለ ዘይልወጥ፣ ኣምላኽ ዝሃበና ሓቂ ስለ ዝኾነ፣ ስለዚ ደውሉልና፣ ክንጽልየልኩም ንኽእል ኢና፣ ክንምህረኩም ንኽእል ኢና። እግዚኣብሄር ቀረባ እዩ። እንተ ደኣ ደሊኹሞ ክትረኽብዎ ኢኹም። ሰላም ንዓኻትኩም ይኹን።